ዘካርያስ ካህን ነቢይ ወሰማዕት ዘርየ ተቋመ ማህቶት ዘርየ ተቋመ ማህቶት በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ካብ እግዚአብሔር አቦናን ካብ ጎይታናን ካብ አምላኽናን ካብ መድኃኒናን ኢየሱስ ክርስቶስ ፍጹም ሰላም ምሳኹም ይሁን። ፍቁራት ህዝበ ክርስቲያን አብዘ ዘለኹም ከመይ ኣለኹም? እግዚአብሔር አምላኽ ስለ ሁሉ ነገር ዝኸበረን ዝተመስገነን ይሁን። ብምሕረት መዳርግቲ ዘይብሉ ቸር አምላኽ ኤልሻዳይ እግዚአብሔር አምላኽ ከም ብዝሕ ምሕረቱን ከም ብዝሕ ቸርነቱን ክሳብዛ ቅጽበት እዚኣ ክሳብዛ ሰዓት እዚኣ ብህይወትን ብጥዕናን አጽኒሕና እሞ ክብር ምስጋና ውዳሴ አምልኾ ንዕኡ ንበይኑ ይሁን። ህራይ ፍቁራት ህዝበ ክርስቲያን ከም ፈቃድና እግዚአብሔር መንፈስ ቅዱስ መሰረት እንሆሎም ማዓንቲ አብዝና ዕለት መግብና አብዝና ዕለት እንጀራና ትምህርትና ካብ ወንጌል ዮሐንስ ምዕራፍ 8 ፍቅዲ 31 ጀሚርና ክንመሃሃሪና ገላጽ ምስጢር እግዚአብሔር መንፈስ ቅዱስ ምስጢር ይግለጸልና ሱባህ ዝብሎ ንሱ ደስ ዝብሎ ንሱ ዝሕጎሰሉ ቃላት ኣብ ልብና ይዕቁር። በአርከስ አርእስቲ ናይ ትምህርትና ሓራ እተውፅእ ሓቂ ብዝብል ኮይኑ ክልተ ነገር ኣብዚ ክንርኢና ሓቅን ሓራን ሓቂ ምስ ፈለጥካ ሓቂ ድማ ሓራ ተውፃካ። ስለዚ እንታይ ሓቂ እንታይ ሓርነት ካብ ምንታይ ሓርነት ክንወፅእ ዝብል ትምህርቲ ክንርኢና ናብቲ ወንጌል ዘሎ ጽሑፍ እንሕርኬና ወንጌል ዮሐንስ ምዕራፍ 8 ፍቅዲ 31 ስለዚ ኢየሱስ ነቶም ብኡ ዝኣምኑ አይሁድ ንስኻትኩም ኣብ ቃለይ እንተጸናዕኩም ብሓቂ ደቂ መዛሙርተ ኢኹም ንሓቂ ክትፈልጡ ኢኹም እቲ ሓቂ ድማ ሓራ ከተውፃኩም እያ በሎም። በአርከስ ኣብዚ እንድሕር ንዕዘብ ሃሊና ጎይታናን አምላኽናን መድሓኒናን ኢየሱስ ክርስቶስ ነቶም ብኡ ዝኣምኑ አይሁድ ክዛራርቦም ከሎ ኢና ንሰምዕ። አይሁድ ነይሮም ድሓር ግን ብጎይታናን ብአምላኽናን መድሓኒናን ኢየሱስ ክርስቶስ ዝኣመኑ ስለዚ ብክልተ እግሮም ጽቡቕ ገይሮም ደው ኢሎም ዝረገጹ ስለ ዘይነበሩ ነዚኦም ከጽንዕ ነዚኦም ከተባብዕ ነዚኦም ናብ ዝለዓለ ጸጋ ክመርሖም ስለ ዝደለየ ንስኻትኩም ኣብ ቃለይ እንተጸናዕኩም ብሓቂ ደቂ መዛሙርተ ኢኹም በሎም። ኣብኡን ኣብ ቃሉን እንተጸኒዕና እንደልየ ኩሉ ፍጽመልና ምዃኑ ጎይታ በቲ ዘይሕሶ ቃላቱ ኣብ ዝተፈላለየ ጽሑፋት ገሊጹልና እዩ። ወንጌል ዮሐንስ ምዕራፍ 15 ፍቅዲ 6 ወንጌል ሉቃስ ምዕራፍ 21 ፍቅዲ 19 ንሪኦ ሓቅታት እዩ። ስለዚ እዞም አይሁድ እዚኦም ድሓር ናብ ክርስቶስ ናብ እምነት ክርስቶስ ዝመፁ እንታይ ክብሎም ኢና ንሰምዕ ዘለና? ንሓቂ ክትፈልጡ ኢኹም እቲ ሓቂ ድማ ሓራ ከተውፃኩም እያ። ኣይናይ ሓቂ ኢኻ ሓቂ መን እዩ? ክርስቶስ ባዕሉ ኣብ ወንጌል ዮሐንስ ምዕራፍ 14 ፍቅዲ 6 እንታይ ኢልና ዘሎ? መገድን ሓቅን ህይወትን ኣነ መገድን ሓቅን ህይወትን። ስለዚ እቲ ሓቂ ክርስቶስ እዩ። እቲ ሓቂ ኣምላኽ እዩ። እቲ ሓቂ ቃል ኣምላኽ ምፍላጥ እዩ። بمجد قال أملاخ من ملاسي الحقي بمجد كريستوس من ملاسي سلازي إذا حق إذا أنت فليت أمة أيهود إذا حق إذا أنت فليت أماتهم كاب ابنة أيهودنا كريستنا زموت سبات بحق إذا حق إذا أحرقته صبيح كم منتي حرقته صبيح حواتي كم مجزأتي كم منتي كريستوس ونحرقته وتيهم سولهم نسمون زحاتته وحوته كله نسوم تايمز ولو نساتهم كا نحنا زري أبراهامنا باروت كنا عين فلتن نستجزأنا يا أخو تلبون كمل كذا أحرقت وتيهم تبلنا كمل كذا أحرقت وتيهم تبلنا يسوع مليسو بحق لكم الله حتى زجبر زبالة نص باري حتى زجبر زبالة نص تاي باري حتى سلازي كريستوس كوت أمز دليزلو حرنت كم ناي حتى بارنتي كريستوس كوت أم دليزلو حرنت كابتن نايزل عالم موت حرنتي كريستوس كابتي أبارعود ناي ديابلوس تأثير أمه تجزي أمه زنبورو بارنت نحوت أمي خبز بله
ቅዱስ ጳውሎስ እውን ኣብ ሮሜ ምዕራፍ 8 ፍቅዲ 2 ነዚ ገሊጹልና ኣሎ እቲ ኣብ ክርስቶስ ኢየሱስ ዘሎ ሕጊ መንፈስን ህይወትን ካብቲ ሕጊ ኃጢአትን ሞትን ሓራ አውፂኒ እዩ እቲ ኣብ ክርስቶስ ኢየሱስ ዘሎ ሕጊ መንፈስ ካብቲ ኃጢአትን ሞትን ሓራ አውፂኒ ስለዚ ምስ ክርስቶስ ምንባር ንክርስቶስ ምፍላጥ ንወልደ እግዚአብሔር ምፍላጥ ብመገዱ ምምላስ ካብ ሕጊ ኃጢአት ካብቲ ናይ ዘለዓለም ሞትን ሓራ ትወፅእ ማለት እዩ ስለዚ እዚ ሓርነት እዚ ስለ ዝደለየ እዚ ሓርነት እዚ ክጓነጽፉ ስለ ዝደለየ ክርስቶስ አጽኒዑ ንሓቂ ክትፈልጥዋ ኢኹም ንሓቂ ክትፈልጥዋ ኢኹም ተፈሊጥ እማ ድማ ሓራ ክትወፅእ ኢኹም ገና ኣይሁድ ገና ስለ ዘይተረድኦም ንሳቶም ንሕና ዘርኢ አብርሃም ኢና ባሮት ኮይና ተገዛእና የኮቶ ይልቦን ነቲ ምድራዊ ነቲ ጂኦግራፊያዊ አቀማምጣ ሓራ ዝወፅእ መሬት ንዕኡ ብምጥማት ንሕና ተገዚእና ይንፈልጥን ክብሉ እዮም ተሰሚዖም ዘለው ልቦም ስለ ዝዓወረ በራሕዋተይ እንሆ እዚ ቃል እዚ ምስ ጎይታ ክዘራረቡ ከለውን ኣብ ግዛኣት ሮማውያን ከም ዝነበሩ መጽሓፍ ቅዱስና ይገልጸልና እዩ ስለዚ ብኩሉ ነገር ልቦም ዓዊሩ ነይሩ ክርስቶስ ግን ከም መግዛእት ሮማውያን ዘይኮነ ሓራ ኸውጾም ካብቲ ባርነት ኃጢአትን ሞትን እዩ ስለዚ ንስኹም ዘርኢ አብርሃም ኢና ትብሉ ግብሪ አብርሃም ግን ዘይብልኩም አቦና አብርሃም ትብሉ አቦሁም ግን አብርሃም አይኮነን አብርሃም ተዝኾኑ ነይሩ ቦሁም ሲ ግብሪ አብርሃም መገበርኩም እግዚአብሔር ግና ካብዚ አማን እውን ውሉድ ከም ዘተሳሉ በሐቅ ብለኩም ኣለኹ ኢሉ ብዙሕ ግዜ ደጋጊሙ ነጊሮም እዩ ስለዚ ንሕና ደቂ አብርሃም ኢና ንሕና ዘርኢ አብርሃም ኢና እንዳበሉ ክምክሑ ኢና ንሪኦም ትምክሕቲ ውድቀት እዩ ትምክሕቲ እንታይ ውድቀት እዩ ምክንያቱ ኣብ ዘመን እውን ብዙሓት ኣለና ክርስቲያን ኢና በሃልቲ ንሕና ደቂ ክርስቶስ ኢና ደቂ አምላኽ ኢና ንአምላኽ ንፈልጦ ኢና እንዳበልና ንሕና ኦርቶዶክስ ተዋህዶ ኢና እናበልና ግብሪ ኦርቶዶክስን ተዋህዶ ግብሪ ክርስትና ዘይብልና ብዙሓት ከም ዘለና ንጹር እዩ ስለዚ ንሕና ርክብና ምስ አምላኽ ከመይ እዩ ምስ አምላኽ ዘለና ርክብ ከመይ እዩ ፍልጠትና ምስ አምላኽ ዘለዎ ከመይ እዩ እናበልና ክንመርምር ዳ እዩ ዝግባአና እምበር ንሕና ከምዚ ኢና ንሕና ክርስቲያን ኢና ንሕና ኦርቶዶክስ ኢና ምባል ዘይኮነ እቲ ኦርቶዶክስ ወይ ክርስቲያን ትምህሮ ትምህርቲ ምንባርን ብኡ ምጓዓዝን እዩ ንዓና كعبينان نتحقق نخنفلطو مجدي زخوننا نتحقق نخنفلطو مجدي زخوننا قدس باولوس اب كلاي قرنطوس معرف 3 فقره 17 ጎይታስ መንፈስ እዩ ኣብቲ መንፈስ ጎይታ ዘለዎ ድማ ኣብ ሓርነት ኣሎ ስለዚህ ነቲ መንፈስ ጎይታ ዘለዎ ሓርነት ኣሎ ሓርነት ካብ ኃጢአት ሓርነት ካብ ሞት ሓርነት ክረክብ ተኾና ንክርስቶስ ምፍላጥ ይዘለየና ንክርስቶስ ምፍላጥ ዘለና ኣብቲ ድሓርዋይ ዘመን ሲ ብመንፈስን ብሓቅን ሰግዱሉ እዋን ክመጽእ ኢሉ ቃል አምላኽ ከም ዝነግረና ንሕና ብሓቅን ብመንፈስን እነገልግል አገልገልቲ ብሓቅን ብመንፈስን እንኣምን ኣመንቲ ክንከውን ዘለና ንኸምዚ ኢና ተፀውዒና ንኸምዚ እንድሕር መፂና ብኸምዚ እንድሕር መፂና ኢና ድማ ካብ ባርነት ሓራ ንወፅእ ስለዚ ክርስቶስ ወዲዩ ሓራ ዘውጻአኩም ብሓቂ ውጻት ሓራ ክትኮኑ ኢኹም ብወዲ እናበለ ክምህሮም ኢና ንርኢ ዝኾነ ብዘይ ክርስቶስ እናነበረ ሓራየ ዝብል ሰብ ግን ፈጺሙ ሓራ ክኸውን ኣይክእልን ይሕዋተይ ምክንያቱ ነቲ ዝኾነ ይኹን ክፈትሖ ዘይከኣለ እትሓትመ ማሕተም ዝፈትሕ ብቑዕ ገንሸል ንሱ ጥራይ ነቲ ገንሸል እሱ እዩ ትገንሸል እቲ ነቲ ዝተዓፀወ ዝፈትሕ ንዝተፈትሐ ድማ ክዓጽ ዝኽእል ዕብራ ዮሐንስ ምዕራፍ 5 ፈቅዲ ሓደ ተጻሒፍና ዘሎ ስለዚ ጎይታ ብስጋ ዘርኢ አብርሃም ምዃኑ ኣይከሓደን ዘርኢ አብርሃም ኮይኖም ነቲ ብትንቢት ዝተነገረ ርእሲ ማእዝን ናይ ዘርኢ አብርሃም ዝኾነ ክርስቶስ ክቕበልዎን ክፈልጥዎን ግን እድል ኣይረኸቡን እምነት ኣይረኸቡን ስለዚ ክርስቶስ ንስኹም አቦኹም አብርሃም ኣይኮነን ግብሪ አቦኹም ኢኹም ትገብሩ ዘለኹም ስለዚ አብርሃም ኣይኮነን አቦኹም ነታ አቦኹም እትብል ቃል ከግህደሎም ስለዝደለየ ደጋጊሙ አብርሃም ኣይኮነን አቦኹም ይብሎም ነበር ንሶም ድማ አቦናስ አብርሃም ይበልዎ ወለድ አብርሃም ተትኾኑ ግን ግብሪ አብርሃም ክትገብሩ ምተገባአኩም ግና ንስኻትኩም ግብሪ ናይ አቦኹም ኢኹም ትገብሩ ዘለኹም ስለዚ ናይ አቦኹም ስለዝበሎ ካልእ አቦኹም ዘለዎም የነጽረሎም ነይሩ ካልእ አቦኹም ዘለዎም ደጋጊሙ ይነግሮም ነይሩ ስለዚ በአብርሃም መጽኦም ነብርሃም ከዓ መልሲ ይቦም ብድሕሩ እንታይ እዮም ዝበሎ ኣብቲ ፍቅዲ 41 እንድሕርኢና ሕጂ ግና ንዓይ ካብ አምላኽ ሰማዕኩ ሓቂ ዝነግረኩም ዘለኹ
ሰብኣይ ክትቀትሉን ትደልዩ ኣለኹም አብርሃም ከምዚ ኣይገበረን ንስኻትኩም ግብረ ኣቦኹም ዳ ትገብሩ ኣለኹም በሎም ንሳቶም ድማ ንሕናስ ብወሰን ዝተወለድና ኣይኮንናን ሓደ ኣቦ ኣለና ንሱ ከዓ ኣምላኺ ይበልዎ ኢየሱስ ከዓ ኣነ ካብ ኣምላኺ ዝወፃኩን ንሱ ዳ ኣልኢኹኒ እምበር ባዕለይ ኣይመፃኩን ስለዚ ኣቦኹም ኣምላኽ እንተዝኸውን ሲ ንዓይ መፍቀርኩም ነይርኩም ስለምንታይ ኢኹም ዘረባይ ዘይትሰምዑ ቃለይ ክሰምዑ ስለ ዘይከኣልኩም ኢኹም ስለዚ ንሕና ደቂ ወሰን ኣይኮንናን ኣቦ ኣለና ኣቦና ኣምላኽ እዩ ክብሉ ምስ ሰምዑ እንሆ ንኣምላኽ ትፈልጦ ተትኾኑ ሲ ኣነ ካበይ ከም ዝመፃኹን መን ከም ዝለኣኸንን መስዋዕልኩም ነይርኩም ንኣምላኽ ትቕበሎ ትኮንኩም ሲ ንዓይ እውን እንታይ ምገበርኩም ነይርኩም ምተቐበልኩምኒ ነይርኩም ስለዚ ንኣምላኽ ንፈልጦ ኢና ትብሉ ግና ኣይትፈልጥዎን ኢኹም ንኣምላኽ ንኽብሮ ኢና ትብሉ ግና ኣይተኽብሮን ኢኹም ንዑ ተኽብሮ ንዑ ትእዘዙ ተትኾኑ ግን ነቲ ዝለኣኸ ወልዱ ንዓይ ምሰማዕኩምኒ ነይርኩም እናበለ ኣቦ ከም ዘለዎም ካልእ እቲ ኣቦ ከዓ እቲ ናይ ቀደም ናይ ሓሶት ኣቦ ናይ ውድቀት ኣቦ ናይ ዲያብሎስ ብመገዲ ዲያብሎስ ይመላለሱ ከም ዝነበሩ ከግህደሎም ኢሉ ምክንያቱ ደቂ ብርሃም ተዝኾኑ ግብሪ ብርሃም ምገበሩ ነይሮም ንሳቶም ግን ናይ ኣቦኦም እዮም ክርስቶስ እቲ ሓቂ እንድሕር ኮይኑ እቲ ሓሶት ድማ እቲ መገዲ ዓለም ወይ ድማ እቲ መገዲ ጌጋ ወይ ድማ እቲ ናይ ጥንቲ ብሓሶት ዝወደቐ ዲያብሎስ ስለዚ ከነፅረሎም ስለ ዝደለ ካልእ ኣቦ ከም ዘለዎም ይነግሮም ነይሩ ስለዚ ሎማዓንቲ ብሓፂሩ እንመሃሮ እንድሕር ኮይኑ ነቲ ሓቂ ምፍላጥ እቲ ሓቂ ከዓ ሓራ ውፃና እዩ ስለዚ ንሕና ሓቂ ብቃል ኣምላኽ ምዃኑ ቃል ኣምላኽ ምዃኑ ሓቂ ክርስቶስ ምዃኑ ብመገዲ እንድሕ ተመላሊስና ውፅኣት ሓራ ምዃንና ይገልፀልና ኣሎ ውፅኣት ሓራ ምዃንና ይነግረና ኣሎ ሮሜ ቅዱስ ጳውሎስ ምዕራፍ 8:36 ስለዚ ወዲ ሓራ እንታውፃኩም ብሓቂ ውፅኣት ሓራ ክትኮኑ ኢኹም ሓራ እንተውፅኢኩም ውፅኣት ሓራ ክትኮኑ ኢኹም ሓራ ምእንተን ከምሲ ክርስቶስ ሓርነት ኣውፂና እዩ ስለዚ ፅልዑ ካብ ብሓድሹን በርዑት ባርነት ኣይትቆፀሩ ኣሕዋተይ ፍቁራት ህዝበ ክርስቲያን እንሆ ሓንሳብ እታ መገዲ ፈሊጥናያ እታ መገዲ ክርስቶስ ፈሊጥናያ መገዲ እግዚኣብሔር ፈሊጥናያ ወትሩ ለይትን መዓልትን ኣብ ኣገልግሎትን ኣብ ቤተ ኣምላኽን ንርከብ ኣለና ስለዚ እዛ መገድና እዚኣ ፅንዕቲ ኮይና ክሳብ መወዳእታ ክትነብር ኣለዋ እምበር ደጊምና ናብ ኣርዑት ባርነት ክንመለስ የብልናን ደጊምና ናብ ሓጢኣት ክንመፅእ የብልናን ነቲ ሓንሳብ ዝፈንፈናዮ ዝረሓቕናዮ ሓጢኣት ንዕኡ ገዲፍና ንቕድሚት ክንከይዳ እዩ ዘለና እምበር ደጊምና ከምቲ ዝብሎም ዝነበረ ደጊምኩም በርዑት ባርነት ኣይትቀረኑ ደጊምኩም በርዑት ሓጢኣት ኣይትቀረኑ እንዳበለ ደጋጊሙ ይመኽረና ኣሎ እሞ ንሕና ድማ እዚ ምኽሪ ዝፈሊጥና ነቲ ሓቂ ዝኾነ ክርስቶስ ንዑ እንዳሰዓብና እቲ ሓቂ ድማ ካብ ባርነትን ካብ ሓጢኣትን ካብ ሞትን ሓራ ከተምፃና ፈሊጥና ክንነብር ናይ እግዚኣብሔር ሰናይ ፈቃድ ይኹነልና ንሓቂ ክትፈልጡ ኣይኹም እቲ ሓቂ ድማ ሓራ ከተውፃኩም እያ ተባሂሉ ተፃሒፉሎ ነቲ ሓቂ ንክንፈልጣ እግዚኣብሔር መንፈስ ቅዱስ ገላፂ ምስጢር ይግለፀልና ንሃዋርያት ሓዲሩ ብሓቂ ትብዓት ምፅንና ሓቂ ዝገለፀሎም መንፈስ ቅዱስ ሎሙን ብምልኣት ኣሎ እሞ ኣባይን ኣባኹም ሓዲሩ እቲ ሓቂ መገዲ ከፍልጠና ነቲ ሓቂ ክንጓዓዝ ንሓቂ ንጌጋ እንዳበልና ኣብ ዓለምና ዝካየድ ዘሎ ብዙሕ ነገር ዘስተውዕለ ኣእምሮ ሂቡ ብሓቅን ብቕንዕናን ክንመላለስ ክድግፈና ፈቃድ ይኹን ስለሰማዕኹምኒ እግዚአብሔር ኣብ ትገብሮ ጸሎት ጽኒ ይስማዕኩም ጸጋ ጎይታናን አምላኽናን መድኃኒትናን ኢየሱስ ክርስቶስ ፍቅሪ አምላክ ሕብረት መንፈስ ቅዱስ ምስኩላትና ይሁን ዘርየ ተቋመ ማህቶት ዘርየ ተቋመ ማህቶት